ሓደ ጽሬት ናይ ሽንቲ ቤትሲ ኣብ ወሃብቲ ኣገልግሎት እቲ ኣገዳሲ ነገር እዩ። መብዛሕትኡ ግዜ ሽንቲ ቤትካ ጽሩይ እንድሕር ዘይኮይኑ፣ ካብዚ ተረጊጹ ዝመጽእ ርስሓት ናብኡ ዝኸይድ ኩሉ ግዜ ጸገም ይፈጥር ማለት እዩ። ሕጂ ኩሉ ግዜ ጽሬት ዝተማልአ ክኸውን ኣለዎ። እዚ ድማ እንታይ እዩ ዝገብር እንተኢልካስ፣ ሰብ ምስ ኣተወስ ብድሕሪኡስ ክትሪኦ ክትክእል ኣለካ። እንድሕር ርኢኻ ኣጽፊፍካስ፣ ድሓር እቲ ህዝብና ኸዓ ሓደ ነገር ዝተረድኦ ኮይኑ ይስምዐኒ። ጽሩይ ክጸንሖ ተኾይኑስ ጽሩይ ክገድፎ ኣለዎ። ስለዚ ጽሩይ ገዲፍዎ ናይ ምኻድ ልምዲ ከጥሪ እቲ ዝዓበየ ለበዋ ማለት እዩ። ኩሉ ግዜ እንታይ እዩ እቲ ኤርትራዊ መንነትና ካብቲ ሓደ ምቕሉልነት ጋሻ ምቕባል እዩ። እቲ ምቕሉልነት ጋሻ ምቕባል ከኣ ኩሉ ግዜ ዓሚል ናባና ክመጽእ እንከሎ ከም ንጉስ ኢና ንቕበሎ ንደሊ። ምኽንያቱ ካብዚ ትሒዝና ቀዳማይ ተቐባላይ ጋሻ ኣሎ። እሱ ተቐቢሉ ነቲ ጋሻ ናብ በቦትኡ የሰናብሮ ማለት እዩ። ናይቲ ናይ መስተ ቦታ ውዑይ ነገር ክኸውን ይኽእል፣ ጽማቓት ክኸውን ይኽእል፣ ለስላሳ ክኸውን ይኽእል። ጥራሕ ምስ ዝደልዩ፣ ክልተ ምስ ዝኾኑ፣ ውሑዳት ምስ ዝኾኑ ኣብዚ ነስተናግዶም ማለት እዩ። ኢቭን ከምቲ ኤርትራ ብትሽዓተ ብሄራት ስለ ዝቖመት፣ እቲ ትሽዓተ ብሄራት ከኣ ነቶም ዝተፈላለዩ ኣብ ደገ ዝዓበዩ ኤርትራውያን ድዮም ንጸዓዱ ድዩ ነላልየሉ ቦታ ኣብኡ ከለና ማለት እዩ። እቲ ካብ ዓሚል ዝመጸ ገንዘብሲ ኣብ ዓሚል ክውዕል ክኽእል ኣለዎ ይብል። ኣንቲኮ ዝኾነ ፋውንቴን ይገብር። እቲ ገዛ ኣብ መዓልቲ መዓልቲ ይሕደስ፣ ይጸባበቕ። ነቲ ዓሚል ንምሕጓስ ዘይግበር ነገር የለን ኣብዚ ገዛ ማለት እዩ። ኢቭን ነቶም ሰራሕተኛታት ክዳውንቲ ብብሉጽ ነገር፣ እቲ ገዛ ብብሉጽ ነገር፣ እቲ መቐረቢ ብብሉጽ ነገር። እቲ ዝዓበየ እንታይ እዩ ተልካኒ ኣብዚ ናይቲ ዋና እዩ። እቲ ዋና ሓደ መዓልቲ ሰልችዎ ኣይፈልጥን እዩ። ደሞዝ ንኽኸፍል ንዘጽሪ ኣይስልችዎን። ንኽጸሪ ከም ዘለዎ ይርኢ። ሕጂ ኩሉ ድማ ሰብ ነናቱ ኣካይዳ እንዳረኣየ ነቲ ዝጸንሖ ኣብኡ ተሰኹዑ እዩ ዝኸይድ። እቲ ላይን መስመሩ ስለ ዝሓዘ ዝኾነ ሰብ መጺኡ ኣብኡ ይኸይድ። ምኽንያቱ እዚ ባህታ ነቲ ዓሚል ዝፈጥር ነገር እዩ። ብጣዕሚ እዮም ዝሕጎሱ። ብኣቀባብላኹምሲ ብጣዕሚ ኢና ንሕጎስ፣ ቀጽልዎ ገለ ብሉና። ጽሬት ብጣዕሚ ጽቡቕ፣ ጽሬት ኣለዎ፣ ሓቂ ዘረባ ብጣዕሚ ጽቡቕ። ዓይኒ ምድሪ ጽቡቕ፣ ብጣዕሚ ብጣዕሚ ጽሩይ። እዚ ጊባቦ ሬስቶራንት ይበሃል። ኣብዚ ከኣ እንታይ ኣሎ? ኣንቲክ ዝኾኑ ንብረታት ማለት ናይ ቀደም ንብረታት ኣለዉና። ሬድዮታት፣ ዋላ ከም ሚዝዮም ክንብሎ ንኽእል ኢና። ንእሽተይ ሚዝዮም። መጺኦም ብዙሓት ክርእይዎ እንከለዉ ዘድንቕዎ ናይ ቀደም ሬድዮ ኣበይ ዓቂብኩሞ ጸኒሕኩም ኢሎም ብጣዕሚ እዮም ዝግረሙ። ብኣቀባብላኹምሲ ብጣዕሚ ኢና ንሕጎስ፣ ቀጽልዎ ገለ ብሉና። ካብ ኣቶ ብርሃነ መስፍን ዝተምሃርክዎ እንታይ እዩ ተልካኒ? ንዓማዊሉ ንምሕጓስ ዘይገብሮ ነገር የብሉን። እንታይ ማለት እዩ? እቲ ካብ ዓሚል ዝመጸ ገንዘብሲ ኣብ ዓሚል ክውዕል ክኽእል ኣለዎ ይብል። ኣንቲኮ ዝኾነ ፋውንቴን ይገብር። እቲ ገዛ ኣብ መዓልቲ መዓልቲ ይሕደስ፣ ይጸባበቕ። ራሞ ዘምቤላ ዓድኻ ሃብታም እያ ሰጣሕ ሆይ ወላኻ ናይ ህይወት ሕጹነት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ርእሲ ዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችእቲ ክትነብራ፣ ጀርዲን ዒላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ሰላም ዝኸበርኩም ተኸታተልቲ ናይዚ መደብ፣ ከመይ ትኾኑ? ሎሚ ኣብ ዝፈላም መደብ ኣብ ጊባቦ ቤት መግብን ፒሳን ኣለና። ጊባቦ ኣብ ኣስመራ ትርከብ ትካል ወሃቢት ኣገልግሎት እያ። ኣብ ከባቢ ሲኔማ ኣስመራ ኣብ ጎኒ ኤሪቴል ትርከብ ትካል እያ። እዛ ትካል እዚኣ ዘለዋ ኣቃውማ፣ ፍሕሹው ኣቀባብላኣ፣ ብሓፈሻ እቲ ጽባቐ ከመይ ከም ዝመስል ካብ ብቓላት ብተግባር እናዛወርና ኩሉ እቲ ኣካላት ከነርእየኩም ኢና። ተኸታተሉና፣ እስካብ ፍጻሜ መደብ ተኸታተሉኒ። ክብረት ሃበለይ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ንጠምት ንደቡብ ጎቦ ኣምባሴራ። እዚኣ ፒሳ እዩ። እዚ ፎርማና እዩ። ኩሉ ኣብዚ ዝስራሕ፣ ኣብዚ ዝስራሕ ማለት እዩ። መሬት ገዛውቲ ህድሞ። ጎላጉል ጽልማ ለገጭዋ ሰራይን መረብ ምላሽ ዝዓደይ ደምበላስ ቆሓይን ብተፈጥሮ ሃብታም ዓዲ ይኹን መሮር ሓረስታይ ሃገርና ሓሪሱ ይድረር። ዙረሞ ሃገርካ ጠመት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኽራን ዓበይቲ ታባ ትሽዓተ ብሄራት ተባዒ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት ኣዱሊስን ዙላን ናይ ምዕባለ መሰረት ዳህላክ ናኹራ ደሴት ኣብ ባሕሪ ዝርከብ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባት ካላ ዶጎል ምጽዋዕ ጎላጉል ጋሕቴላይ ደንጎሎ ምስ ጊንዳዕ ምንጪ መራኸቢ ቀላይ ቀይሕ ባሕሪ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኻነ ዓበይቲ ታባ ትሽዓተ ብሄራት ቆራጺ ህዝባ። ብሓጋዝ ወሪድካ ዓደርደ መንሱራ ተሰኒዓ ልግድር ክሳብ ደብ ሕሞራ ሰፊሕ ጎልጎል ባርካና ጀማሪ ናይ ሰውራ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ ማርሳ ተኽላይ ጉልቡብ ማዕሚዶ ነዝሃራ ቀብሪ ወእቲ ኣልጌን ገረግር ኣስመራ ዓራግ ምስ ሓሊበት ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኻነ ዓበይቲ ታባ ትሽዓተ። እዚ ሽንቲ ቤት ናይ ደቂ ተባዕትዮ ክኸውን እንከሎ ኩሉ ግዜ ኣብ ወሃብቲ ኣገልግሎት እቲ ኣገዳሲ ነገር ንብሎ ንሕና ጽሬት ሽንቲ ቤት ኣገዳሲ እዩ። ሽንቲ ቤት ናይ ደቂ ተባዕትዮ እዚ ጠጠው ኢሎም ዝሸንሉ ክህሉ እንከሎ እዚ ድማ ናይ ደገ ዝወፅሉ ሰለስተ ኣለና ማለት እዩ። መሕፀቢ ኢድ ምስ ማዩ ኣለዎ ሙሉእ እዩ ማለት እዩ። ሊሊ ኣሎ፣ መንቀፂ ኢድ ኣሎ። ኩሉ ግዜ ብፅፉፍ ኣካይዳ እንድሕር ከይድካ እቲ ነገርካ ዕዉት ይኸውን ንዓኻ ማለት እዩ። እዚ እውን ናይ ደቂ ኣንስትዮ ሽንቲ ቤት ክኸውን እንከሎ እቲ ሽንቲ ቤት ኩሉ ግዜ ብፅሬቱ ዝተማልአ ክኸውን ኣለዎ። ሰብ ኣብኡ ክሸይን ምስ መፀ እውን ሩፍታ ክስምዖ ከሎ ዕረፍቲ ክስምዖ ክኽእል ኣለዎ። ሓደ ፅሬት ናይ ሽንቲ ቤት ሲ ኣብ ወሃብቲ ኣገልግሎት እቲ ኣገዳሲ ነገር እዩ። መብዛሕትኡ ግዜ ሽንቲ ቤትካ ፅሩይ እንድሕር ዘይኮይኑ ካብዚ ተረጊፁ ዝመፅእ ርስሓት ናብኡ ዝኸይድ ኩሉ ግዜ ፀገም ይፈጥር ማለት እዩ። ሕጂ ኩሉ ግዜ ፅሬት ዝተማልአ ክኸውን ኣለዎ። እዚ ድማ እንታይ እዩ ዝገብር እንተኢልካስ ሰብ ምስ ኣተወስ ብድሕሪኡስ ክትሪኦ ክትክእል ኣለካ። እንድሕር ርኢኻ ኣፅፊፍካስ ድሓር እቲ ህዝብና ከዓ ሓደ ነገር ዝተረድኦ ኮይኑ ይስምዐኒ። ፅሩይ ክፀንሖ ተኮይኑ ፅሩይ ክገድፎ ኣለዎ። ስለዚ ፅሩይ ገዲፍዎ ናይ ምኻድ ልምዲ ከጥሪ እቲ ዝዓበየ ለውዋ ማለት እዩ። ንሰርሐሉ ቦታ እዩ። ፍሌሽ ስቴክ፣ ዓሳ፣ ኮተሌት ዝኣመሰሉ፣ ፊሽ ከባብ ኩላቶም ኣብዚ ከባቢ እዚ ይስርሑ ማለት እዩ። በርገር ኣብዚ ይጥበስ። Io posso mangiare. Non c'è problema. ክሽነና እቲ ብሉፅ ነገር ዝገብሮ ኩሉ ኣይተሓዋወስን እዩ። እንዳ ፒሳ በይኑ እዩ፣ እንዳ ከምዚ ዝበልኩኻ ፊሽ ከባብ ድዩ፣ ናይ ዓሳ ኮተሌት ድዩ፣ ገለ ከዓ በይኑ እዩ። ነናቱ ክላሱ ዝሓለወ፣ ርእሱ ዝሓለወ ስለ ዝኾነ ካብቲ ሓደ ብልጫ ማለት እዩ። ከምቲ ዝነገርኩኻ ድማ ኩሉ ክሽነና ነናቱ ክላሱ ዝተሓለወ እዩ። ከም ዝበልኩኻ ናይ ፒሳ ኤርያ ማለት እዩ። ኣብዚ ፒሳ ዝስርሐሉ ማለት እዩ። ብፅፉፍ ኣገባብ ይቐርብ። ከምቲ ዝበልኩኻ ነናቱ እቲ ምስ መኽደኑ ኣዝዩ ብፅፉፍ፣ እዚ ማሽሩም ክኸውን ከሎ፣ እዚ ዝበሰለ እንቋቑሖ እዩ። ምስ ረስኑ ምስ ወዓይኡ እዩ ዘሎ። እዚ ፍረ ኣውሊዕ እዩ። እዚ ጉዕ እዩ፣ ዝተመትረ ጉዕ ማለት እዩ። እዚ እውን ስላይስ ዝኾነ ጉዕ እዩ፣ ብግቡእ ተኸዲኑ። እዚ ከዓ ኣሕምልቲ እዩ። እቲ ፒሳ ብኸምዚ መልክዕ ይዳሎ። ሕጂ እቲ ዝዓበየ ነገር ኣብዚ ሕጂ ኣተኣታቲናዮ ዘለና ንዓማዊል ንምሕጓስ ኣሳልጦ ማለት እዩ። እተን ወይተራት ብሞባይል ምስ ኣዘዛ እቲ ትእዛዝ ገና እታ ወይተር ኣብኡ እንኮላ ኢሚድየትሊ ናብዚ ይመጽእ። እዚ ኣንቢቦም ከዓ ንሳቶም ነቲ ትእዛዝ ሬዲ ይገብርዎ ማለት እዩ። ካብዚ ተሸላሊሙ ኣብዚ ተሰጢጡ ሬዲ ኮይኑ ናብዚ መጽእ፣ ኣብዚ ተሸላሊሙ ድማ ኣብ ፎርኖ ናብዚ ይኣቱ ማለት እዩ። ፎርኖ ፈተነ ኣብዚ ይበስል፣ ኣብዚ ካብኡ በሲሉ ወፂኡ ድማ ውሰድ። እዚ ድማ እቲ ባህላዊ ምግብታት ዝዳለወሉ ቦታ ኮይኑ ኣብዚ ከዓ ብፅፉፍ ይዳሎ ማለት እዩ። ኩሉ ግዜ እቲ ክንጥንቀቐሉ ዘለና ፅሬትና ኣተሓሕዛና እዩ ማለት እዩ። ምክንያቱ ኣዝዩ ጥንቃቐ ስለ ዘድልዮ ምግቢ ስለ ዝኾነ ማለት እዩ። እዚ ከዓ እቲ ባህላዊ ቦታ ይበሃል ማለት እዩ። ናብ ኩሎም ዝኸይድ ኩሉ ነገራት ኣብዚ ተዳልዩ፣ ፃዕዳ ሽጉርቲ ድዩ፣ ኮሚደረ ድዩ፣ ኩሉ ተቐራዲዱ ናብአን ይኸይድ ማለት እዩ። እዚኣተን ኩለን ነገረን ኣብዚ የዳልዋ ማለት እዩ። ኩሉ ግዜ እንታይ እዩ፣ እቲ ኤርትራዊ መንነትና ካብቲ ሓደ ምቕሉልነት ጋሻ ምቕባል እዩ። እቲ ምቕሉልነት ጋሻ ምቕባል ከዓ ኩሉ ግዜ ዓሚል ናባና ክመጽእ እንከሎ ከም ንጉስ ኢና ንቕበሎ እንደሊ። ምክንያቱ ካብዚ ትሒዝና ቀዳማይ ተቐባላይ ጋሻ ኣሎ። እሱ ተቐቢሉ ነቲ ጋሻ ናብ በቦትኡ የስተናብሮ ማለት እዩ። ኣብ በቦትኡ ከስተናብሮ ከሎ ነቲ ጋሻ ንዕኡ እውን ተቐቢሉ ናብ ካልእ ዘቐብሎ ኣሎ። ምክንያቱ ጋሻ ክቡር እዩ። እዚ ገዛ ድማ ከም ትሪኦ ዘለኻ ውቁብ እዩ። በዚ እዚ ፋውንቴን ኤርያ ዝበሃል ኣለና። ምክንያቱ ብኡ ማይ ስለ ዘለና ማለት እዩ። እዚ ፋውንቴን ኤርያ ንብሎ። ኣብዚ እውን ብግቡእ ኣጋይሽ ዘቐብሉ ምቕሉላት ሰባት እውን ተቐምጥ ክትክእል ኣለካ። ነዚ እውን ክትቆጻጸሮ ክትክእል ኣለካ ማለት እዩ። ከከም ምርጭኡ እቲ ጋሻ ብባህታ ባህ ብዝበሎ ብዝመረጾ ቦታታት ዝእንገደሉ ኣዝዩ ብሉጽ ዝኾነ፣ ኣውትሳይድ ንብሎ እዚ ኸዓ ኣብ ደገ ንፋስ፣ ከዋኽብትን ሰማያትን እንዳረኣየ፣ ፀሓይ እንዳረኣየ ወይ ንፋስ እንዳረኣየ ዝእንገደሉ ድማ ምቹእ ቦታታት ከዓ ኣለና ማለት እዩ። እዚ በዚ እውን ከም ዝበልኩኻ በዚ እውን ክልተ ክልተ ኣጋይሽ ክኾኑ እንከለዉ ቦታ በዚ ምስ መረፁ ኣብዚ ዝኾኑሉ ቦታ ማለት እዩ። እዚ ከዓ ውዑይ ነገር ሰትይሉ ናይ መስተ ቦታ ማለት እዩ። ካብቲ ምስ መግቢ ኣይተሓዋወስን እዩ። እዚ ናይቲ ናይ መስተ ቦታ፣ ውዑይ ነገር ክኸውን ይኽእል፣ ጽማቓት ክኸውን ይኽእል፣ ለስላሳ ክኸውን ይኽእል። ጥራሕ ምስ ዝደልዩ ክልተ ምስ ዝኾኑ ውሑዳት ምስ ዝኾኑ ኣብዚ ነስተናግዶም ማለት እዩ። እዚ ድማ ንVIP ቦታ ንብሎ ወይ ከዓ ከም ዋይን ሩም ንጥቀመሉ። ዋላ እውን ፋሚሊ ድዮም ካልኦት ትካላት ድዮም በይኖም ብሕት ኢሎም ክኾኑ ምስ ዝደልዩ ዝሓዝእዎ ቦታ ማለት እዩ። ኣብኡ ምስ ዝሓዝእዎ ከዓ ንእንግድ ኢቭን ዋላ ቤተሰባት 10 ይኹኑ 12 ሰለስተ ይኹኑ ኣብዚ እንድሕር ሪዘርቭድ ክሕዙ ደልዮም ክሓዝኡ ደልዮም ቦታ ሒዝና ንእንግደሉ ቦታታት ማለት እዩ። እዚ ጊባቦ ሬስቶራንት ይበሃል። ኣብዚ ከዓ እንታይ ኣሎ? ኣንቲክ ዝኾኑ ንብረታት ማለት ናይ ቀደም ንብረታት ኣለውና። ሬድዮታት፣ ዋላ ከም ሚዝዮም ክንብሎ ንኽእል ኢና። ንእሽተይ ሚዝዮም፣ መፂኦም ብዙሓት ክርእይዎ እንከለዉ ዘድንቕዎ ናይ ቀደም ሬድዮ፣ ኣበይ ዓቂብኩሞ ጸኒሕኩም ኢሎም ብጣዕሚ እዮም ዝግረሙ። ከም ዝበልኩኻ እዚ ተዳልዩ ንዝተፈላለየ ነገራት ይውዕል ማለት እዩ። ከምቲ ዝበልኩኻ ብሉፅ ብሉፅ ንብረታት፣ ናይ ቀደም ንብረታት ከይተረፈ ኣለዎ ማለት እዩ። ፌሮ፣ ምልክት ሬስቶራንት፣ ካራን ፓንኬታን። ሬድዮ። ሴት ነገራት እዩ ዘሎ። ቴሌፎን ሕጂ እዚኣ ርእያ ናይ ነዊሕ ዓመት ቴሌፎን። ነዚ ክመፁ ከለውስ እዮም ዝድነቑሉ፣ ከም ሚዝዮም ይርእይዎ ማለት እዩ። እታ ድማ ካልእ ንላዕሊ ምስ ዝደሊ ኣብ ፒያኖ ባር ምስ ዝደሊ እቲ ሬስቶራንት ፒያኖ ባር ጥራይ ኣብ ዘሎ ምስ ዝደሊ ኸ ናብኡ ኸ ንወስዶ ማለት እዩ። ሓደ ካብቲ ናይ ትካል እዚ እንታይ እዩ? እቲ ዝዓበየ ነገርና ምኽባር ኣጋይሽ ናይ ኣጋይሽካ ብግቡእ ተቐቢልካ ብግቡእ ክትእንግድ ምኽኣል፣ ኣኽብሮት ምርኣይ፣ ኤርትራዊ መንነት እዩ። ብሓፂሩስ ኤርትራዊ ማለት ተቐባሊ ጋሻ ክበሃል እንከሎስ እዚስ ክትግበር ክኽእል ኣለዎ። ዓሚል ክቡር እዩ፣ ዓሚል ንጉስ እዩ ክበሃል ከሎ እዚ ብተግባር ነርእየሉ ቦታ እዩ ማለት እዩ። ኣብዚ ድማ ከም ዝበልኩኻ እቲ ፒያኖ ባር ኣሎ ማለት እዩ። ጃስት ንዓማዊል ከም ዘይርብሽ ኦርጋን ጥራይ ኮይኑ፣ ትሑት ሙዚቃን ኤርትራዊ ዝኾነ ሙዚቃ ነስምዐሉ ቦታ ማለት እዩ። ኢቭን ኣብዚ መርዓ ከይተረፈ ንእንግድ ኢና ማለት እዩ። ክሳብ 250 300 ሰባት ናይ መርዓውቲ ኣዳራሽ ኮይኑ እዚ ኣብዚ መርዓ ከይተረፈ ነገር ንእንግድ ማለት እዩ። እዚ ኸዓ ከምቲ ዝረኣኻዮ ባህላዊ ቡን እውን ኣለና። እቲ ባህላዊ ቡን ከዓ ንሰብ ነላልየሉ ቦታ ማለት እዩ። Hello, Anna. How are you? Everything's good? Nice to see you. ባህላዊ መልክዕ ዝተጸባበቐ ወይ ከዓ ባህላዊ ቦታ ንብሎ፣ ባህላዊ ዴኮሬሽን ዝተገብረሉ ቦታ ማለት እዩ። ኣብዚ ኸዓ ኢቭን ከምቲ ኤርትራ ብትሽዓተ ብሄራት ስለ ዝቖመት፣ እቲ ትሽዓተ ብሄራት ከዓ ነቶም ዝተፈላለዩ ኣብ ደገ ዝዓበዩ ኤርትራውያን ድዮም ንፀዓዱ ድዩ ነላልየሉ ቦታ ኣብኡ ከለና ማለት እዩ። ኣብዚ ናይ ትሽዓቲኦም ብሄራት ስእሊ ኣለና ብኢድ ዝተሰኣለ። እዚ ትግረ ክኾኑ እንከለዉ፣ እዚ ድማ ዓፋር እዩ። እቲኦም ከዓ ቢዳዌት፣ ካብኡ ቀፂሉ ድማ ብሌን ኣለዉ፣ ራሻይዳ፣ ኩናማ፣ ናራ፣ ትግርኛ፣ ሳሆ፣ ትሽዓቲኦም ብሄራት እነላልየሉ ማለት እዩ። እዚ ዘሎ ስፈታት እውን ብኤርትራውያን ኣዴታትን ብኤርትራውያን ዝተገብረ ናይ ኤርትራዊ ባህሊ ዝገልጽ ኣሎ ማለት እዩ። ከም በዓል ነጋሪት፣ ዋልታ፣ እዚ ድማ ማሕዘል ዝበልኩኻ ድማ ኩሉ ስታፋትና እቲ ነዳልወሉ ነገራት በበይኑ ከም ዝኾነ ናይ ጽማቕ ቦታ ድማ በይኑ እዩ ማለት እዩ። እዚ ኸዓ እቲ ጽማቓት ዝዳለወሉ ቦታ ማለት እዩ። እዚ ጽማቓት ነዳልወሉ በይኑ ቦታ ማለት እዩ። ናይ ጽማቕ ቦታ እዩ እዚ ኸዓ። እዚ ድማ እቲ ዝዓበየ ቦታ ናይ ጊባቦ ሬስቶራንት ኮይኑ፣ ዝዓበየ ጋሻ ዝእንገደሉ ዝገፍሐ ቦታ ማለት እዩ። ኣብ ደገ እዩ። ብዙሕ ሰብ እዩ ዝፈትዎ፣ ብዙሕ ሰብ ድማ ይእንገደሉ። ኣብዚ ኮይኑ ከዓ ሰብ ይእንገድ ማለት እዩ። እዚ እውን ኣጉዶ ንብሎ ፍልይ ዝበለ ቦታ ማለት እዩ። እቲ ዝበዝሐ ሰባት ዝእንገድሉ ማለት እዩ። ብጣዕሚ እዮም ዝፈትውዎ፣ ብጣዕሚ እዮም ዝእንገዱ፣ ብጣዕሚ ከዓ ኣብዚ ዓሪፎም ባሂልዎም ይኸዱ። እዚ ድማ ኣይመስልን። ርሑስ ሓድሽ ዓመት። ኦኬ። ከመይ? ሰላም ድዩ? እተው፣ ኮፍ በል። በዚኣ። ፍሉይ ኩሉ ነገር፣ ውዑይ ነገር ኣብዚ ይዳሎ። ማኪያቶ፣ ካፕቺኖ፣ ቡን፣ ሻሂ፣ ጅንጅብል፣ ኩሉ ነገር ኣብዚ በይኑ ተዳልዩ ምትሕውዋስ ዝበሃል የለን። ናብቲ ዓሚል ንምእንጋድ ድማ ኩላህና ንኸይድ ማለት እዩ። ካብቲ ፍሉይ ነገር ድማ ኣብዚ ገዛና፣ ካብቲ ፍሉይ ነገር ዝገብሮ እቲ ናይቲ ገዛ ዋና ባዕሉ ጠጠው ኢሉ ስርሑ ስለ ዝመርሕ፣ እቲ ዝዓበየ ነገር ዝገብሮ ንሱ እዩ። እቲ ዝዓበየ ነገር ንሱ እዩ። ልዕሊ እቶም ሰራሕተኛታት ቅድሚት ኮይኑ ስለ ዝደክም፣ ግበሩ ዘይኮነስ ገይሩ ስለ ዘርኢ፣ እቲ ዘዓወተና እሱ እዩ። ሚስጥር ዓወትና ኣብኡ እዩ። ካብ ኣቶ ብርሃነ መስፍን ዝተምሃርክዎ እንታይ እዩ ተልካኒ፣ ንዓማዊሉ ንምሕጓስ ዘይገብሮ ነገር የብሉን። እንታይ ማለት እዩ? እቲ ካብ ዓሚል ዝመጸ ገንዘብሲ ኣብ ዓሚል ክውዕል ክኽእል ኣለዎ ይብል። ኣንቲኮ ዝኾነ ፋውንቴን ይገብር። እቲ ገዛ ኣብ መዓልቲ መዓልቲ ይሕደስ፣ ይጸባበቕ። ነቲ ዓሚል ንምሕጓስ ዘይግበር ነገር የለን ኣብዚ ገዛ ማለት እዩ። ኢቭን ነቶም ሰራሕተኛታት ክዳውንቲ ብብሉጽ ነገር፣ እቲ ገዛ ብብሉጽ ነገር፣ እቲ መቐረቢ ብብሉጽ ነገር። እንደገና ሓደ ግዜ እንታይ ኢለዮ መስለካ? ንግሆ ሰዓት 4:15 ለይቲ እዩ ዝትስእ። ሰዓት 4:15 ተሲኡ ኬክ ክሰርሕ እንከሎሲ፣ ዋይኖት ዘይትዕርፍ ምስ በልኮስ፣ ስለምንታይ ዓሚለይ ዝለመዶ መቐረት ይስእን? ንዕኡ ንምግልጋል እንድየ ኣነ ደው ኢለ ዘለኹ ኢሉስ ከይሰልከዮ፣ ምሸት ኣብዚ ደው ኢሉ ክሰርሕ ውዒሉስ ንንግኡ ናብ ፒሳ ይጎይ። እቶም ቤተሰብ ብምሉኦም ናይ ስራሕ ሰባት ብምዃኖም ንዓና ህያብና እዮም። ንኤርትራስ ህያብ እየ ዝብል በቃ ኣነ ብሓጺሩ። እሺ፣ እተው። ርሑስ በዓል። ሰላም፣ ከመይ ኣለኹም? ርሑስ ሓድሽ ዓመት፣ እንቋዕ ደሓን መጻኹም። እተው። ኣብዚ እቲ ሓደ ነገር ንገብሮ እንታይ እዩ ተልካኒ፣ ኣብ ገዛኻ ጋሻ ምስ ዝመጽእሲ እንታይ ትገብሮ? ጋሻ ምስ ዝመጽእስ ምቕሉልነት እዩ ዝደሊ፣ ምቕሉል ኣቀባብላ። እጂ ካብቲ ሓደ መጀመርያ ንጋሻ ምቕሉል ኣቀባብላ ኢና ንደሊ። ምቕሉል ኣቀባብላ ምስ ተቐበልናዮ ድማ ብግቡእ ኣብቲ ዝመረጾ ቦታ በቲ ናቱ ድሌት ኣብቲ ቦትኡ ኮፍ ነብሎ፣ ኮፍ ምስ በለ ድማ ብዝግብኦ ኸኣ መግቢ ንኽመርጽ መምረጺ መግቢ ሜኑ ንህቦ ማለት እዩ። ሜኑ ምስ ሃብናዮ ኸኣ እቲ ዝዓበየ ነገር እቲ ሰብ ከይሰልቸዎ፣ ከየበሎ፣ ጥዑም መኣዛ ዘለዎ ምግቢ ክቕረቦን ንኽመጾን ከኣ ንገብር። ብኸምዚ ኣካይዳ ንኸይድ ማለት እዩ። እቲ ምቕሉልነትን ተቐባሊ ጋሻ እቲ ካብ ኣቦዋትና ዝወረስናዮ ኤርትራዊ ባህልና ወይ መንነትና ክነተግብሮ ኢና ንጽዕር። ካልእ ንገብሮ ሚስጥር ዓቢ ሚስጥር የብልናን። ጽቡቕ። እስከ እቲ ትካል ሕጂ መግቢ ጥራይ ዘይኮነ፣ እቲ ኣብኡ ኣብዚ ዘሎ ዕምባባታት፣ እቲ ኣብዚ ዘሎ ጥበብ ዘሎ፣ ሓሊፍዎ ዘሎ ኣሰራርሕኡ ብዙሕ እዩ። ስለዚ ጽሬቱ ንኽሕሎ እቲ ትካል እንታይ ትገብሩ? እንታይ ጻዕርታት ትገብሩ? እቲ ዝዓበየ እንታይ እዩ ተልካኒ፣ ኣብዚ ናይቲ ዋና እዩ። እቲ ዋና ሓደ መዓልቲ ሰልችዎ ኣይፈልጥን እዩ። ደሞዝ ንኽኸፍል ንዘጽሪ ኣይስልችዎን። ንኽጸሪ ከም ዘለዎ ይርኢ። ሕጂ ኩሉ ድማ ሰብ ነናቱ ኣካይዳ እንዳረኣየ ነቲ ዝጸንሖ ኣብኡ ተሰኺዑ እዩ ዝኸይድ። እቲ ላይን መስመሩ ስለ ዝሓዘ ዝኾነ ሰብ መጺኡ ኣብኡ ይኸይድ። ምኽንያቱ እዚ ባህታ ነቲ ዓሚል ዝፈጥር ነገር እዩ። እዚ ባህታ ንዓሚል ዝፈጥረሉ ነገር እንድሕር ኮይኑ ዓሚል ክመጸካ እዩ። ዓሚል እንድሕር መጺኡካ ድማ ንስኻ እውን ናይ ስራሕ ውሕስነት ኣለካ። እዚ ትካል እዚ ከምዚ ከቐጽሎ ዝኸኣለ፣ ብዓወት ክስጉም ዝኸኣለ እዚ እዩ እቲ ሚስጥሩ። ዓሚል ክሕጎሰልካ ምጽዓር ጥራይ። ምኽንያቱ ዓሚል እዩ ገንዘብ ሒዙልካ ዝመጽእ ዘሎ። ዓሚል ክቡር እዩ፣ ዓሚል ንጉስ እዩ። እወ ንብል ኢና ብኣፍልጦ፣ ብተግባር ከ ንትግብሮ ዲና? ሕጂ ነዚ ንምትግባር ኢና ንሕና ንጽዕር። ነዚ ንምትግባር ኢና ንጽዕር። ካልእ ሚስጥር የብልናን ማለት እዩ። ሓደ ሰራሕተኛ እንድሕር ዋንነት ተሰሚዑ ወይ ኣብዚ ትካል ዝያዳ ኣፍራይ ዝኸውን፣ ወሃቢ ርእይቶ ዝኸውን፣ ጌጋ ሸለል ዘይብል ዋንነት ክሰምዖም፣ ቢሎንግነስ ናቶም ትካል ኮይኑ ክስምዖም እንታይ ትገብሩ? እቲ ዝዓበየ ኣብኡ እዩ እቲ ቃልሲ። ሓደ ሰራሕተኛ ዋና ምዃኑ እንድሕር ተሰሚዕዎ፣ እቲ ትካል ተዓዊቱ ኣሎ ማለት እዩ። ዋና ምዃኑ ክስምዖ፣ ካብኡ ይረብሕ ከም ዘሎ ክፈልጥ ክኽእል ኣለዎ። ዋና እጃሙ ይወስድ፣ ንስኻ እጃምካ ትወስድ። እዚ ምዃኑ ነቲ ሰብ ክተረድኦ እንድሕር ክኢልካ፣ እዚ ነገር እዚ ኣብ ውሽጡ እንድሕር ተሰዊጥዎ፣ ድሕሪኡ ንዕኡ ምኹስኳስን ንዕኡ ዓርክር ምባልን ኣየድልየካን እዩ። ምኽንያቱ ኦልሬዲ ንሱ ዋና ኮይኑ ኣሎ። እዚኣ እንተ ረሲሓ፣ እዚኣ እንተ ቢላ እንዳዓረየ ክኸይድ እዩ። ነቲ ዓሚልካ እንዳኽበረ ክኸደልካ እዩ ማለት እዩ። እስኪ ኣብ ኣተኣእዛ ናይ ትእዛዝ ንክሽነ ገለ ቁሩብ ፍልይ ዝበለ ርእየ እሞ፣ እወ። እስኪ ኣለኒ ብዛዕባ። ብርግጽ ልክዕ ኣለኻ። ሕጂ እንታይ እዩ፣ ቅልጣፈ ንዓሚል ንኽመጾ ኢሉ ካብቲ ዝተፈጥረ ነገር እዩ። ሕጂ እዚ ነገር እዚ ክግበር እንከሎ ቀሊል ወጻኢታት ኣይኮነን። ግና ዓንተወይ ተንኪፈሉ ነይረ ኣብቲ እንዳ ፒሳ። እታ ወይተር ምስ መጸት ኣብዚ እንከላ ክትእዘዞም እንከላ ብሞባይል እያ ነቲ ትእዛዝ ትቕበሎ። ሕጂ ብሞባይል ክትቅበሎ እንከላ ልክዕ እቲ ትእዛዝ ከኣ ነናብ ቦትኡ። ናይ ጽሟቕ በይኑ ቦታ ኣለዎ፣ ናብ እንዳ ጽሟቕ ይኸይድ። ናይ ውዑይ ነገር በይኑ ቦታ ኣለዎ፣ ንእንዳ ውዑይ ነገር ይኸይድ። ናይ ፒሳ ኣብ እንዳ ፒሳ ኣለዎ፣ ቦትኡ ይኸይድ። ኣብ ናይ ባህላዊ ምግቢ ከኣ ናብ ቦትኡ ይኸይድ ማለት እዩ። ንሳ ገና ምስቲ ዓሚል እንከላ ኦልሬዲ እቲ ትእዛዝ ሓሊፉ ኣሎ። ሕጂ ካብቲ ሓደ ንቕልጣፈ ዝሓገዘና ንዝኾነ ንናይ ውሽጣዊ ቁጽጽርና እውን ብግቡእ ንኽንከይድ ዝገብረና ሓጋዚ ዝኾነ ምዕባለ ወይ ከኣ ቴክኖሎጂካዊ ነገር ስለ ዝኾነ በዚ ንጥቀም፣ በዚ ከኣ ናብ ዓወት ካብቲ ዘብጽሑና መንገድታት እዩ። ሕጂ ካብቲ ዝገርመኒ ሓደ ግዜ ሓደ ካስትመር ንመስሓቅ ክትኮነካ እሳ ትእዘዞ እያ ነይራ። ብሞባይል እንዳተኣዘዘቶ ከላስ እንታይ ኢሉ? እንታይ እንዳተኣዘዝኳ ቴክስት ትጽሕፍ? ቴክስት ትጥቀም ዘላ መሲልዎ ከምዚ ምስ ካልእ ናብ ምኹራይ ከይዱ ትእዛዝካ እያ ትወስድ ዘላ ንዓኻ ከምዚ ምስ በልናዮ ግን ኣዝዩ ባህታ ተሰሚዕዎ ተሓጒሱ ድማ። Thank you ኣቶ ተስፋኣለም። You're welcome. ማናጀር ጊባቦ ቤት መግብን ፒሳን። ሓድሽ ዓመት ክኾነልካ ንምነ። ኣሜን። ትካል ከዓ ዕቤት ንምነየሉ። ኣሜን። የቐንየልና ክብረት ሃበና። እሺ፣ thank you። ኣነ እውን የቐንየለይ። ኣነ እውን ንዓኹምን ንሙሉእ ህዝቢ ኤርትራን ርሑስ ሓድሽ ዓመት ይብል። ራሞ ዘምቤላ ዓድኻ ሃብታም እያ ተጣሐ ሆይ ዋላኻ ናይ ህይወት ሕጹነት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ሓድሽ ዓመት። ኣሜን። ንኹላትና። ኣራይ ትርሓስ፣ ኣብ ትካል ክንደይ ጌርኪ ኣለኺ ግዜ? ዓመት ገይረ ኣለኹ። ፍሉይነት ናይዚ ገዛ ከመይ ይረኣየኪ? ፍሉይ ብዙሕ ጽቡቕ ነገር ኣለዎ ንዓይ ደስ ዝብለኒ። ኣብ ካስተመር ሰርቪስ ማለት እዩ፣ ኣቀባብላ ጋሻ ጽቡቕ ነገር ኣለዎ። ብዙሕ ለውጢ ካብቲ ካልእ ቅድሚ ሕጂ ዝረኣኽዎ ሲ፣ ሕጂ ናይ ጊባቦ ብዙሕ ለውጢ ርእየሉ ኣለኹ። እታ እዛ ኸዓ ሞባይል ኦንላይን ኢና ንጥቀም፣ ሞባይል ኦርደር ንጥቀም። ብጣዕሚ ስሉጥ እዩ። ኣብኡ ከለና፣ ኣብ ቦታና ከለና እዩ ብቕልጡፍ ክሳይ ትመጽእና። ከመይ ውዒልኩም? እንኳዕ ደሓን መጻኹም። በየን ይሕሸኩም ቦታ ነምርጾም። ዓማዊል ብጣዕሚ እዮም ሕጉሳት በዚ ገዛ። ብጣዕሚ እዮም ዝሕጎሱ። ብኣቀባብላኹም ሲ ብጣዕሚ ኢና ንሕጎስ። ቀጽልዎ ገለ ብሉና። ጽሬት ብጣዕሚ ጽቡቕ። ጽሬት ኣለዎ፣ ሓቂ ዘረባ ብጣዕሚ ጽቡቕ። ዓይኒ ምድሪ ጽቡቕ፣ ብጣዕሚ ብጣዕሚ ጽሩይ። ንቁስል ዶ መጸካ? እዎ፣ ናይ ብሓቂ ተመገበሉ መጸካ። ጽሬት ኣለዎ። እስከ ኣብ ገዛ ከም ኣገልጋሊ ሲ፣ እዚ ዝተዝምላእ ኣብ ገዛ ዝያዳ ምጸበቐትሉ ኣሎ? እንታይ ተተመልአ? ኣብ ገዛስ ከም ዝተዝምላእ ሲ፣ ገዛ ዝያዳ ምጸበቐትሉ ኣሎ? ኣነ እኮ ሓንቲ ይጎድለኒ እየ ዝብል። ዝጎድሎ ይብሉ። ናይ ጋሻ ኣቀባብላ ፍሉይ ጽቡቕ፣ ብጣዕሚ ጽቡቕ። ካስትመር መጺኡ ሲ ተደሪሩ ድዩ ተመሲሑ ክሳብ ድኸይድ ኣብ ጥቕኡ ማናጀራት ኣለዉ፣ ዌይተራት ኩሉና ኣብ ዙርኦም ጠጠው ኢልና ኢና ነመግቦም። ስለዚ ሲ ዝጎድለስ ይብሉን እየ ድብል። ኣዚና ነመስግነኪ። የቐንየለይ። ሳልሳይ ዓመት። ኣሜን ንኹላትና። Thank you። ኣሜን። ኩርትኻ እንሳኽሶ ኣርእስቱ ክብሊል፣ ኩጀረበው ገሪቡን ማኸርተው ክብሊል፣ ጂንዋትኑ እውነሊሎም ፍሪል፣ ኒና ክለመደለኖ። ዳሕኒት ኖኪ እናንተራኽ ኩሪል፣ ተከውኖ ክምኹሊል። ኩርትኻ እንሳኽሶ ኣርእስቱ ክብሊል፣ ኩጀረበው ገሪቡን ማኸርተው ክብሊል፣ ጂንዋትኑ እውነሊሎም ፍሪል፣ ኒና ክለመደለኖ። ዳሕኒት ኖኪ እናንተራኽ ኩሪል፣ ተከውኖ ክምኹሊል። ኤርትራ ሓበሪ ነኩላውት፣ ናንኸ ሓዲስ ውረዋኒራ። ንግደም ብኽር እንተኹን እንተረን ወንተር ነልግደም ቢራ። ዓውቲ ኖግን ይኽር ላቋረ፣ ኩኪሰር ስፍረዋኒራ። ያርተነብሲ ካቢ። ኣማይ ስግኒ ንክኽር፣ ተጉድ ምልና ፊነስ፣ ኪሰሪ ግዳሕነዲ፣ እዝኒ ንልና ግረዝ፣ የማን እዝኒ ናኾርቅ፣ ተግባግራ ውረደ ቆጋሕዋነ። ናውቅላቀሽ ተኳሕሲ፣ ተከምና ግን ምርጥ ሰላም ልእስነ። ኣማይ ስግኒ ንክኽር፣ ተጉድ ምልና ፊነስ፣ ኪሰሪ ግዳሕነዲ፣ እዝኒ ንልና ግረዝ፣ የማን እዝኒ ናኾርቅ፣ ተግባግራ ውረደ ቆጋሕዋነ። ናውቅላቀሽ ተኳሕሲ፣